በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እምነት ካብ ምስማዕ እዩ። እምነትን ተግባርን ንምድሓና አድለይቲ ዝኾኑሉ ምኽንያት ናብ ደረጃ ጽድቂ ከውጽሑና እንተኾይኖም ክልቲኦም ብሓድነት ክፍጸሙ ከም ዘለዎም ጥራይ ብምዃኑ ቅድስቲ ቤተ ክርስቲያን ተኣምንን ተስተምርን። ናብ ድሕነት ዘብጽሐና እምነትና ጥራይ ደኣሎ እምበር ሕጊ ብምፍጻም ተግባር ብምግባር ኣይኮነን ንምድሓን ዝጠቅም። እምነት ጥራይ ክህልወና ኣለዎ ዝብሉ ሰባት እውን ኣለዉ። ንሳቶም ንመከራኸሪኦም መረድእ ገይሮም ዘቕርብዎ እዞም ዝስዕቡ ጥቕስታት እዮም። ስለዚ እግዚአብሔር ንወዲ ሰብ ዘጽድቕ ሕጊ ብምፍጻም ዘይኮነ ብእምነት ብምዃኑ ንምርዳእ እዩ። ሮሜ 3:28 አቡና አብርሃም ብእግዚአብሔር ስለ ዝኣመነ ጽድቂ ኮይኑ ተወጸረሉ። ሮሜ 4:3 ንዓና ድማ ንሕና ጽድቂ ዝረኸብና ብእምነት ስለ ዝኾነ ብጎይታናን ኣምላኽናን መድኃኔዓለም ኢየሱስ ክርስቶስ ምስ እግዚአብሔር ሰላም ኣለና። ሮሜ 5:1 ሐዋርያው ቅዱስ ጳውሎስ ብዛዕባ ሕጊ ምፍጻምን እምነትን አልዒሉ ንሕጊ ብምፍጻም ሸለል ኢሉ ናብ እምነት ዝያዳ ዘትኮረሉ ዝነበረ ምኽንያት አይሁድ ፈጸምቲ ሕጊ ኢና ኢሎም ዝያዳ ዝምክሕሉ ዝነበሩ እሞ ቅዱስ ጳውሎስ ሰብ ዝድሕነሉ ምኽንያት በዚ ንስኻትኩም እትምክሕሉ ብነቢይ ሙሴ ዝተዋህበ ሕጊ ብምፍጻም ጥራይ ዝኾነ ጽድቂ ዝረኸብና ብእምነት ስለ ዝኾነ ንጎይታናን ኣምላኽናን መድኃኔዓለም ኢየሱስ ክርስቶስ ብምእማን እዩ ኢሉ ንኸረድእ ምሕሳብ እዩ። አይሁድ ካብ ዝምክሕሉ ዝነበሩ ብምፍጻም ሕጊ ሓደ ቀዳማይ ግርዘት ስለ ዝነበረ ብዘይ ግርዘት ናብ ክርስቲያን ዝኣትዉ አሕዛብ ማሕበረ አራሚ ብምእማን ዓይነት ናብ ክርስቲያን ዝኣትዉ እስራኤላውያን ዘይሓተቱ ብምዃኖም ንኸረድእ ሐዋርያው ቅዱስ ጳውሎስ ከምዚ ይብል። አብርሃም እምነቱ ጽድቂ ኮይኑ ዝተቆረጸሉ ቅድሚ ምግራዙ እዩ እምበር ድሕሪ ምግራዙስ ኣይኮነን ይብል። ሮሜ 4:10 ካብ ሕጊ ምፍጻም ዝያዳ ናብ እምነት ዘትኮረሉ ካልኣይ ምኽንያት ከዓ ሕጊ ምፍጻም ግዲ ክገብሮ ዘለና እኳ እንተኾነ እዚ ግዴታ እዚ ማለት ሕጊ ምፍጻም ጥራይ ናብ መንግስቲ ሰማያት ንምእታው ብቕዓት ከም ዝገብረና ከተኣማመንን ከመክሕን እሞ ዘይግብአና ንኸረድእ ይህሉ እዩ። እዚ ማለት እግዚአብሔር ዝገበረልና ምሕረት ምስቲ ንሕና ንፍጽሞ ሕጊ ወይ ንገብሮ ተግባር ንኸመዓራረስ ስለ ዘይከኣል እዩ። ንምሳሌ ሕጊ ብምፍጻሙ ዝምካሕን ዝማጻድቕን ሰብ ካብ እግዚአብሔር ዓስቢ ከም ዘይብሉ መድኃኒና ኢየሱስ ክርስቶስ ምሳሌ ክዛረብ እንከሎ ከምዚ ይብል። ሓደ ፈሪሳውያን ሓደ ተቐባሊ ቀረጽን ከጽርዩ ናብ ቤተ መቕደስ ምስ ከዱ ፈሪሳዊ ፈጻሚ ሕጊ ብምዃኑ ምዝርዛር ከማጻድቕ እንከሎ እቲ ቀራጺ ግን ስለ ኃጢአቱ ካብ እግዚአብሔር ይቅርታ ይልምንን ይሓትትን ከም ዝነበረ የረድእ። ኣብ መወዳእታ ካብቲ ፈሪሳዊ እቲ ተቐባሊ ቀረጽ ከም ዝጸድቕ ይገልጽ። ሉቃስ 1:9-14 ብኻሊእ ወገን ከዓ ሓደ ጊዜ ብነቢይ ሙሴ ዝተዋህበ ሕግታት ንእምነትን ክርስቲያንን አድለይቲ ከም ዘይኮኑ ኣብ ቅዱሳን መጻሕፍቲ ተገሊጾም ይርከቡ። ንምሳሌ ኣብ ግብረ ሐዋርያት 15:24-26 ሐዋርያትን ኣርድእትን ኣኸባ ገይሮም መኺሮም ናብ አንጾኪያ ኣብ ዝሰደድዎ መልእኽቲ ንሕና ዘይለኣኽናዮም ሰባት ካባና መጺኦም ክትገርዙ ሕጊ ኦሪት ክሕልዉ ኣለኹም ኢሎም ከም ዝሃውኽዎም ስለ ዝሰማዕና ምእንቲ ጎይታናን ኣምላኽናን መድኃኔዓለም ኢየሱስ ክርስቶስ ነብሶም ንመከራ ኣሕሊፎም ዝህቡ ምስቶም እትፈትውዎም ቅዱስ ጳውሎስን ባርናባስን ዝተመረጹ ሰባት ናባኻትኩም ንምስዳድ መዲብና ኣለና ይብል። ብርሃን ዓለም ቅዱስ ጳውሎስ እውን ናብ ሰብ ኤፌሶን ኣብ ዝለኣኽዎ መልእኽቲ መጽሓፍ ኤፌሶን 2:14 ከምዚ ይብል።
ፈላሊና ዝነበረ ናይ ጽልኢ ግድግዳ ዘፍርስ ንኣይሁድ ኣረማውያን ሓደ ዝገበረ ሰላምና ክርስቶስ ጎይታ እዩ። ሰላም ብምግባር ካብ ክልቲኦም ህዝቢ ምስኡ ዝተሓባበረን ሓደ ሓዱሽ ህዝቢ ብምዋቕ ናይ ሕጊ ትእዛዝን ስርዓታትን በመከራ ስጉኡ ሰዓረ ይብል ናብ ሰብ ዕብራውያን ኣብ ዝለኣኹ መላእኽቲ እውን መጽሓፈ ዕብራውያን 7 ናብ ጎይታ ክህነት ብናይ መላከ ጻዲቅ ክህነት ዝምሰል ብምዃኑ ምስ ገለጸ መላከ ጻዲቅ ካብ እቶም ብስርዓተ ሕጊ ኦሪት ንኸገልግሉ ዝተፈቐደሎም ነገደ ሌዊ ካህናተ ወጻኢ ጥራይ ዝኾነ ካብቶም ሕጊ ዝተዋሃቦም ወገን እስራኤላውያን ስለ ሰብ ከም ዝኾነ ሕጊ ክህነቱ ወይ ካብቲ ዝነበረ ሕጊ ፍሉይ ከም ዝነበረ ብመንጽር እዚ እቲ ዝነበረ ሕጊ ብሓዱሽ ሕጊ ምልዋጡ እዩ ብምባል ይገልጽ። ብፍሉይ ግን ብዛዕባ እምነትን ሕግን ከረድእ እንከሎ ክርስቲያን ኣድለይቲ ዘይኮኑ ሓደ ናይ ኦሪት ሕግታት ከም ዘለዉ ንኽገልጽ ኢሉ ናብ ሰብ ገላትያ ዝሰደዶ መልእኽቲ ገላትያ 2:21 ወዲ ሰብ ሕጊ ኦሪት ብምፍጻም ጥራይ ዝጸድቕ እንተደኣ ኮይኑ እምበኣር ክርስቶስ ከንቱ እዩ ሞይቱ ወይም ንከንቱ እዩ ሞይቱ ይብል። ስለዚ ሐዋርያው ቅዱስ ጳውሎስ ብዛዕባ እምነትን ሕግን ዘለዎ ኣተሓሳስባ ሓደ ናይ ኦሪት ሕጊ ንክርስቲያን ኣድለይቲ ዘይብሉ ምዃኖም ንኸረድእ ደኣሉ እምበር ሕጊ ምፍጻም ሓዲግካ እምነት ጥራይ ክትሕዝ ኣድለካ ምዋሉስ ኣይኮነን። ቀዳማይ ነገር ብእምነት ጥራይ ኢና ክንድሕን ዝብሉ ሰባት ክፈልጥዎ ዘለዎም ጉዳይ ሰብ ዝድሕን ብእምነት ጥራይ እንተደኣ ኮይኑ ናይ እግዚአብሔር ሕግታትን ትእዛዛትን ዋጋ ከም ዘይብሎም ምቁጻር ማለት እዩ። ናይ እግዚአብሔር ተግባራትን ሕግታትን ትእዛዛትን ወዲ ሰብ ግዴታ ክፍጽሞም ከም ዘለዉ ጥቅስታት እዞም ዝስዕቡ ይርከብዎም። ፍቃድ እቲ ኣብ ሰማይ ዘሎ ኣቦይ ዝፍጽም ደኣ እምበር ኩሉ ጎይታይ ጎይታይ ዝበለኒ ናብ መንግስተ ሰማያት ዝኣቱ ኣይኮነን ይብል ማቴዎስ 7:22 ትእዛዘይ ዝሕሉ ንዘለኣለም ሞት ከም ዘይረኽቡ ብሓቂ እብለኩም ኣለኹ ወንጌል ዮሐንስ 8:51 ናብ ዘለኣለማዊ ህይወት ከኣቱ እንተደኣ ደሊኻ ግን ትእዛዘይ ሓሉ ይብል ማቴዎስ 19:17 እንተደኣ ተፍቅሩኒ ኮይንኩም ትእዛዘይ ሓሉ ከዓ ይብል ወንጌል ዮሐንስ 14:15 ካልኣይ ድማ ብእምነት ጥራይ ኢና እንጸድቕ ማለት ብተግባርና ምኽንያት ዝተዋሃበና ዓሲ ጽድቂ ናይ እግዚአብሔር ፍርዲ ከም መቋም እውን እዩ ዝቁጸር። ዋጋ ጽድቂ ኮነ ዋጋ ኃጢአት እንቅበሎ ከከም ግብርና ምዃኑ ካብ ዝገልጹ ናይ ቅዱሳን መጻሕፍቲ እዞም ዝስዕቡ ጥቅስታት ይርከብዎም። ካብኣቶም ሓደ ድማ ሮሜ 2:6 እግዚአብሔር ንኩሉ ከከም ግብሩ እዩ ዝፈድዮ ይብል። ነፍሲ ወከፍ ነቲ ብስጋዊ ህይወቱ ከሎ ሰናይ ኮነ እኩይ ዋጋ ንምቕባል ኩላና ኣብ ቅድሚ ወንበር ፍርዲ ክርስቶስ ብግዲ ክንቅበል ኢና። ካልኣይ ቆሮንጦስ 5:10 ግዙእ ኮነ ገዛኢ ወይ ከዓ ተገዛኢ ኮነ ገዛኢ ነፍሲ ወከፍ ሰናይ ዝገብር ካብ ጎይታና መድኃኔዓለም ኢየሱስ ክርስቶስ ዓሲ ከም ዝቕበል ፍለጡ ይብል መጽሓፍ ኤፌሶን 6:8 እንሆ ቀልጢፈ ይመጽእ ኣለኹ ነፍሲ ወከፍ ከከም ግብሩ ክፈድዮ ዓሱ ከዓኒ ምሳይ እውን ይብል ራእይ ዮሐንስ 22:12 ሰብ ክጸድቕ ዝኽእል ብእምነት ጥራይ ደኣሉ እምበር ብግብሪ ወይ ሕጊ እግዚአብሔር ብምፍጻም ኣይኮነን እንድሕር ደኣ ኢልና ኣብ መጽሓፈ ቅዱስ ብግልጺ ተጻሒፉ ዘሎ ንቃለ እግዚአብሔር ከም ምቁዋም እውን ይቁጸር እዩ። መልእኽቲ ያዕቆብ 2:14 እውን ከምዚ ይብል ኣሕዋተይ ሓደ ሰብ እምነት ኣላትኒ እንተበለ እሞ ንእምነቱ ብዘይ ሰናይ ተግባር እንተ ዘይገሊጽዎ እምነቱ እንታይ ይጠቅም? እምነቱ ጥራይ ዶ ተድሕኖ እያ ከምኡውን ተግባር ዘይብላ እምነትሲ ሞት እያ ይብል። ንስኻ ሓደ እግዚአብሔር ምህላው ተኣምን እንተደኣ ኮንካ ስለዚ እዚ ጽቡቕ እዩ። ኣጋንንቲ እውን ያምኑን ብፍርሃት የንቀጥቅጡን እዮም። ኣቡና አብርሃም ንይስሐቅ ወዱ ካብ መሰዊ ንእግዚአብሔር ምስ ኣቕረቦ ብግብሩ ደኣ ኣይኮነን ዝጸደቐ ካብ ህይወት ዝተፈለየ ስጋ ምዉት ከም ዝኾነ ካብ ግብሪ ዝተፈለየ እምነት እውን ከምኡ ምዉት እዩ።
ስለዚህ ብመሰረት እዚ መረዳእታ ሰብ ክጸድቕ ዝኽእል ብእምነት ብጽቡቕ ተግባር ዳሎ እምበር ብእምነት ጥራይ ከም ዘይኮነ ተረዲና ካብ ዝተፈላለየ ነገራት ክንቁጠብ ይግባእ። ሰብ ብእምነትን ብግብርን እዩ ዝጸድቕ። አሜን። ስለዋሉ ናይ ቃል ባለቤት ልዑለ ባሕሪ እግዚአብሔር አምላክና ስሙ ዝኸበረ ዝተመስገነ ይሁን። ልወደቀ ለእንጠብጠበ ቀለም ቃል እግዚአብሔር በአፈ ኩሎም የቅዱሳን ትጉሃን መላእክት ገይሩ ይተአረመና። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክብር አሜን።